ሰላም ንዓኹም ይኹን ዝኸበርኩም ተኸታተልትና፣ ቅድሚ ትዕዝብቲ ታሽዐይቲ መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ዙር ፈረንሳ ቀዳም 12 ሓምለ ብሻምነይቲ መድረኽ ኣብ ዝቐጸለሉን ተቐዳማይ ሊደር ትሬክ ጆናታን ሚላን ድሕሪ ዘመዝገቦ ዓወትን ሰንበት 13 ሓምለ ታሽዐይቲ መድረኽ ከሰላስል እዩ። ታሽዐይቲ መድረኽ ካብታ ዋይን ማለት ነቢት ብምስራሕ እትፍለጥን ኣብ 2000 ዓመተ ምህረት ከም ቅርሲ ዓለም ኣብ ዩኔስኮ ዝሰፈረትን ታሪኻዊት ዓዲ ቺኖን ተበጊሶ ኣብ ሾቶርክስ ክዛዘም እያ። 74.1 ኪሎ ሜትር ድማ ክትሽፍን እያ። ከምታ ጆናታን ሚላን ተዓወተላ ሻምነይቲ መድረኽ ንናይ ቅጽበታዊ ውድድር ተቓደምቲ ዝጥዕም ቅርጺ መሬት ሒዛ ዘላ እዛ መድረኽ ካብታ ቅድሚኣ እተኻየደት ዝተፈለየ ክልተ ነገራት ኣለዋ። ቀዳማይ፣ ሻምነይቲ መድረኽ እታ ዝወሓደ መዐቀን ዘለዋ ሓንቲ ናይ ኣርባዕተ ካታጓሪ ዓቐብ ከም ነበራን ሃዲሙ ዝወዓለ ማቲዩ ቡርጋዶ ተዓዊትላ ብምእታው ሓንቲ ነጥቢ ከም ዝወሰደላ ንዝከር። ታሽዐይቲ መድረኽ ግና ዝኾነ ናይ ዓቐብ ነጥቢ ዘኽስብ ቦታ የብላን። ካልኣይ ፍልልየን ከኣ ኣብ መንጎ ጸወታ ትርከብ ናይ ቅጽበታዊ ውድድር ነጥቢ ተውህብ ማለት ኢንተርሚዲየት ስፕሪንት ኣብ ሻምነይቲ መድረኽ ጸወታ 85 ኪሎ ሜተር ምስ ተለዓሎ ክትርከብ እንከላ፣ ኣብ ታሽዐይቲ መድረኽ ግና ጸወታ ዳርጋ ኣብ መጀመርያ ኣብ 23 ኪሎ ሜተር ምስ ተለዓሎ እያ ተሰሪዓ ዘላ። ዳርጋ ከምታ ኣብ ሻድሸይቲ መድረኽ ዝነበረትን ጆናታን ሚላን ንማቲዩ ቫንደርፖልን ቢንያም ግርማይ ረቲዑ ተዓወትላን ማለት እዩ። ኣብዛ ምስ ሙሉእ ሓይሎም ዝረኽብዋ ናይ ታሽዐይቲ መድረኽ ከ መን ክዕወተላ ትግምቱ? ሕጂ እውን ኣብዘን ዝርከባ ናይ ኢንተርሚዲየት ስፕሪንት ዝለዓለ ነጥቢ ወሲዱ ዘሎ ጆናታን ሚላን እዩ። ምስ ናይ ሻምነይቲ መድረኽ ብድምር ኣብ ኣርባዕተ ኢንተርሚዲየት ቀዳማይ ዝኣተወ ጆናታን ሚላን 112 ነጥቢ ክሓፍስ ክኢሉ ኣሎ። እዚ ማለት ካብቲ ኣኪብዎ ዘሎ ነጥቢ እቲ ዝበዝሐ ኣብዘን ኣብ መንጎ ጸወታ ዝርከባ ቅጽበታዊ ውድድር እዩ ሓፊስዎ። ኤርትራዊ ተቓዳማይ ቢንያም ግርማይ 80 ነጥቢ ካብዚ ተመሳሳሊ ቦታ ክረክብ እንከሎ፣ ፈረንሳዊ ተቓዳማይ ቶታል ኢነርጂስ ኣንቶኒ ቶርዲስ ድማ 75 ነጥቢ ብምውሳድ ድሕሪ ሚላን ተሰሪዑ ኣሎ። ኣብዛ ቀዲማ ኣብ 23 ኪሎ ሜተር ተሰሪዓ ዘላ ኢንተርሚዲየት ከ ቀስ ብቐስ ካብ ዝነበሮ ናይ ቀዳመይቲ መድረኽ ጸቕጢ ኣብዚ እዋን ቅጽበታዊ ውድድር ኣዝዩ ዝቐልሎ ዝመስልን ኣብ ኢንተርሚዲየት ድማ ብፍላይ ዝበዝሐ ግዜ ቀዳማይ ዝኣቱ ዘሎ ጆናታን ሚላን ዶ ወላስ ቢንያም ግርማይ ዝርከቦም ካልኦት ተቓደምቲ ንፈለማ እዋን ኣብዛ ናይ ጎልጎል ውድድር ኣብ ኢንተርሚዲየት ቀዳማይ ይወጹ ዝብል ድማ ብሃንቀውታ ክንጽበ ኢና። ብፍላይ ቢንያም ግርማይ ኣብዚ እዋን ብጆናታን ሚላን ተነጺፉ ዘሎ ነጥቢ ንኽሕዊ እንተኾይኑ ኣብዘን ኢንተርሚዲየት ቅድሚኡ ክወጽእ ኣለዎ። ድሕሪዛ ኣብ ላበለ እተባህለ ዓዲ እትርከብ ኢንተርሚዲየት ስፕሪንት እዛ መድረኽ ብዘይካ ገለ ክብን ለጠቕን ዝብል ቅርጺ መሬት ብምሉኡ ጎላጉል እያ። እዚ ማለት ዓባይ ጉጅለ ተኣኪባ ኣብ መዛዘሚ ክትበጽሕን ብእኩብ ቅጽበታዊ ውድድር ክረኣየላን ዕውት ክፍለየላን ትጽቢት ኣሎ። ምናልባት ከም ናይ ሻምነይቲ መድረኽ ክልተ ተቓደምቲ ቶታል ኢነርጂስ ድሕሪታ ናይ ኢንተርሚዲየት ቅጽበታዊ ውድድር ዝሃደሙ እንተጋጢሙ እውን ዝበዝሓ ብሽኳ መድረኽ ናይ ምዕዋትን ቀጠልያ ማልያ ናይ ምውሳድን መደባት ዘለወን ጋንታታት ብዝፈጥርኦ ፍጥነት ቀስ ብቐስ ክውሕጥኦም ምዃና ርዱእ እዩ። ምኽንያቱ ኣብ ከም ዝበለ ናይ ጎልጎል መድረኻት ንዐአን ዘኽስብ ብምዃኑ የሕሊፈን ክህብኦ ብዙሕ ኣይግምትን እዩ። እዛ ንናይ ሽኳ ተቓደምቲ ተባሂላ ዝተሰርዐት መድረኽ ኣብ ናይ መወዳእታ 16 ኪሎ ሜተራት ክልተ ጸበብቲ ኣንጎሎታት ጥራይ ሒዛ ምስ ምህላዋ ነቶም ናይ ቅጽበታዊ ውድድር ተቓደምቲ ጽቡቕ ዕድል ክበሃል ይኽእል እዩ። ምኽንያቱ ኣብቲ ዓባይ ጉጅለ ብልዑል ፍጥነት እትሕምበበሉ ናይ መወዳእታ ኪሎ ሜተራት ብዝሒ ጸበብቲ ኣንጎሎታት ንገለ ተቓደምቲ ግዳይ መውደቕቲ ስለ ዝገብሮም ብዝሒ ኣንጎሎታት ዘይምህላው ብገለ መጠኑ ካብ መውደቕቲ ከድሕኖም ይኽእል እዩ። ሕጂ እውን ነዛ መድረኽ ክዕወቱላ ብቐዳምነት ተገሚቶም ዘለዉ ቲም ሚለርን ጆናታን ሚላን እዮም። ንሻምነይቲ መድረኽ ክዕወተላ ተገሚቱ ዘይሰለጦ ተቓዳማይ ሶዳል ኪክስቴፕ ቲም ሚለር ኣብታ መድረኽ ኣብ ናይ መወዳእታ 13 ኪሎ ሜተር ሰረት ዘጋጠሞ ምንፋስ ጎማ ብሽክለታ ከምቲ ሓሲብዎ ዝኣተዎ ክሰምረሉ ኣይከኣለን። እንተ ኣብዚ ውድድር ኣዝዩ ዓብላሊ ኮይኑ ዘሎን ንሻምነይቲ መድረኽ ብምዕዋት ቀዳመይቲ ናይ ዙር ፈረንሳ ዓወቱ ዘመዝገበን ተቓዳማይ ሊደር ትሬክ ጆናታን ሚላን ብሒዝዎ ዘሎ ፍናን ሎሚ ቀዳማይ ናይ ምዕዋት ምርጫ ክወሃብ ናይ ግድን እዩ። ካብ ደቂ ጋንቱ ጽቡቕ ምርሒት ሊድ ኣውት ዝረክብ ዘሎ ጆናታን ሚላን ኣብዚ ንቀዳማይ ግዜኡ ዝሳተፈሉ ዘሎ ዙር ፈረንሳ ዘርእዮ ዘሎ ቁመና ብዘይካ ኣብ ሳልሰይቲ መድረኽ ቲም ሚለር ዝረትዖ ድሕሪኡ ኣብ ዝነበራ ኢንተርሚዲየት ስፕሪንትን ብዓብዩ ኣብታ ዝተዓወተላ ሻምነይቲ መድረኽ ዘርእዮ ዘሎ ቁመና ኣብ ጥርዚ ከም ዘሎ ዘርኢ እዩ። ብፍላይ ኣብ ሻምነይቲ መድረኽ ኣብ ኢንተርሚዲየት ንቲም ሚለር ኣብ መዛዘሚ ኸኣ ንቫን ኣርት ኣብ ዝረትዓሉ ዘንጸባረቖ ዓቕምን ዝሃረሞ ግዜን ማዕረ ክንደይ ሓያል ቁመና ሃኒጹ ከም ዘሎ ዘርኢ እዩ። ታሽዐይቲ መድረኽ ኣዝያ ጎልጎል ብምዃና ድማ ምስ ዘለዎ ከቢድ ሚዛን ኣብ ጎልጎል ኣብ ዝካየድ ቅጽበታዊ ውድድር ዝያዳ ንፔዳልኡ ክረግጽ ስለ ዝሕግዞ ዳግማይ ናይ መድረኽ ዓወት ከመዝግብ ተገሚቱ ኣሎ። ብኻልኣይ ደረጃ ተገሚቶም ዘለዉ ድሕሪ ምውጻእ ያስፐር ፊሊፕሰን ናይ ጋንቱ ኣልፐሲን ካልኣይ ምርጫ ፕላን ቢ ብምዃን ናይ መድረኽ ዓወት ዝቃለስ ዘሎን ኣብ ሻምነይቲ መድረኽ ብመሪሕነት ሊድ ኣውት ቫንደርፑል ተሓጊዙ ሳልሳይ ደረጃ ዝሓዘን ካደን ግሮቭስ ተሓጺሎም። እዚ ኣውስትራልያዊ ተቓዳማይ ትማሊ ብዝሓዞ ደረጃ ኣብ ቀጠልያ ማልያ ሸሞንተ ደረጃታት ነጢሩ ብ60 ነጥቢ ናብ ሻምናይ መጺኡ ምስ ምህላው፣ ዋላ እኳ ንቐዳማይ ዘሎ ጆናታን ሚላን ከርክቦ ከቢድ እንተኾነ፣ ጋንቱ ድሕሪ ያስፐር ኣንቢራትሉ ንዘላ ተስፋ ክመልስ ግና ሓጋዚ ሓይሊ ክኾኖ ይግመት። ኣብ ዓበይቲ ውድድራት መድረኽ ክዕወት ከም ዝኽእል ዘርእየሉ መድረኽ እውን ሕጂ ብምዃኑ፣ ብሕማቕ ዕድል ያስፐር ፊሊፕሰን ንነብሱ ጽቡቕ ዕድል ክሽምትላ ክቃለስ እዩ። ዴይላን ግሮነወገን፣ ሶረን ዋረንስ ጂለን ከምኡውን ኣብ ሻምነይቲ መድረኽ ኣብ ናይ መወዳእታ ኪሎ ሜትራት ካብ ዓባይ ጉጅለ ብምእላዩ ድሕሪ 4 ደቂቕን 11 ካልኢትን ዝወደአ ጆርጅ ሙዮስ ትማሊ ዝተጻዕኖ ነገራት እንተተኣልዩሉ እውን ኣብ ዓለም ሓደ ካብቶም ዝበለጸ ናይ ቅጽበታዊ ውድድር ተቓደምቲ ምዃኑ ከመስክር ይግመት። እዚ ቤልጅማዊ ኣብዚ ዓመት ብዘመዝገቦ ነጥቢ እውን ንቢንያም ግርማይ ኣኸቲሉ ኣብ ዓለም ራብዓይ ዝቐልጠፈ ሸዃዃይ ምዃኑ ሰነዳት እዚ ውድድር የረድእ። ብመሰረት ምንጭታት ኣብ ሳልሳይ ደረጃ ዓወት ተዘርዚሮም ካብ ዘለዉ ተቓደምቲ ሓደ ቢንያም ግርማይ እዩ። ቢንያም ዋላ እኳ ዛጊት ኣብዚ ዓመት ምስ ዙር ፈረንሳ ብምድማር ቀዳማይ ኮይኑ ኣብ መድረኽ ኣይደይብ፣ ናይ ምዕዋት ተኽእሎኡ ግና ጌና ኣብ ቦትኡ እዩ ዘሎ። ኣብ ሻምነይቲ መድረኽ ብተኸታታሊ ራብዓይን ሓምሻይን ዝኣተዉ ፓስካል ኣከርማንን ኣርናው ዴልን ከምኡ እውን ኣብ ኣጋ መወዳእታ ብሽክለታ ብምብልሻው ንዓባይ ጉጅለ ከርክባ ዘይከኣለን ጋንቱ ግሩፕማ ናይ መድረኽ ዓወት ከምጻላ ተተስፊያትሉ ዝነበረት ፓውል ፔኖት እውን ሳልሳይ ደረጃ ናይ ምዕዋት ሚእታዊ ተዋሂቦም ኣሎ። ናይዛ መድረኽ መዛዘሚት ቦታ ኮይና ተሰሪዓ ዘላ ሾቶርክስ ኣብ 1998 ኣብ ሓምሸይቲ መድረኽ ከም መዛዘሚ ቦታ እንክስራዕ ኢጣልያዊ ተቓዳማይ ማሪዮ ቺፖሊኒ ተዓዊትላ ነይሩ። እቲ ዝያዳ ዝዝከር ታሪኽ እዚ ዓዲ ግና ብ35 ናይ መድረኽ ዓወት ዙር ፈረንሳ ሻምና መሪሕነት ሒዙ ዘሎ ማርክ ካቫንዲሽ ዝሰርሖ እዩ። ብሪጣንያዊ ኮኸብ ተቓዳማይ ማርክ ካቫንዲሽ ነዚ 35 ናይ ዙር ፈረንሳ ናይ መድረኽ ዓወት ከመዝግብ ከም መሰረትን መንጠርን ዓወቱ ዝኾነቶ እዛ ሎሚ መዛዘሚ ኮይና ዘላ ሾቶርክስ እያ። ኣብ 2008 ሾቶርክስ 238 ኪሎ ሜትር ኣብ ሸፈነት መድረኽ ከም መዛዘሚ ኣብ ዝኾነትሉ ማርክ ካቫንዲሽ ንስጳኛዊ ኦስካር ፍረረ ብሽኳ ረቲዑ በኹሪ ናይ ዙር ፈረንሳ ናይ መድረኽ ዓወቱ ጸንቢሉ። እዛ ዓዲ ግዲ ጽቡቕ ፋል ኮይናቶ ኸኣ 2011 2021 ተመሳሳሊ ታሪኽ ሰሪሕላ ነይሩ። በዚ ኸኣ ካብቲ ዘመዝገቦ 35 ናይ መድረኽ ዓወታት ዙር ፈረንሳ እቲ ሰለስተ ኣብዚ ዓዲ ዘመዝገቦ እዩ። ኣብ ወርሒ ታሕሳስ 2024 ታሪኽ ሰሪሑ ካብ ኮረሻ ብሽክለታ ዝወረደ ማርክ ካቫንዲሽ። ሎሚ ኸ ከም ካቫንዲሽ ኣብ ታሪኹ ቀዳማይ ናይ መድረኽ ዓወት ናይ ዙር ፈረንሳ ዘመዝግበላ ተቓዳማይ ይበርቕ ዶ ይኸውን? ብዘይ ጥርጥር ብስፕሪንት ዝዛዘም ጸወታ ክምልሶ እዩ። ኣብ መወዳእታ ዛጊት ተኻይዱ ካብ ዘሎ ሸሞንተ መድረኻት ንብጫ ማልያ ታደይ ፖካቻ ክሕዛ እንከሎ፣ ሬምኮ ኢቨኖፖል ብ54 ካልኢት ይስዕቦም። ንቐጠልያ ናይ ሹካ ማልያ ኸኣ ትማሊ መበል 22 ፕሮፌሽናል ናይ መድረኽ ዓወቱ ዘመዝገበ ጆናታን ሚላን ብ192 ነጥቢ ካብ ታደይ ፖካቻ ተቐቢልዋ ኣሎ። ፖካቻ ብ156 ነጥቢ እንከስዕቦ፣ ናይ ዝሓለፈ ዓመት ዕዉት እዛ ማልያ ቢንያም ግርማይ ብ124 ነጥቢ ሳልሳይ ደረጃ ሒዙ ኣሎ። ኣብ ማልያ ኣንበሳ ዓቐብ ዝመጸ ለውጢ የለን። ቲም ዌለንስ ብ8 ነጥቢ ለቢስዋ ኣሎ። ፖካቻ ብ7 ነጥቢ ይስዕቦም። ንናይ መንእሰያት ማልያ ሬምኮ ሒዝዋ፣ ቫክሊን ብ17 ካልኢት ድሒሩ ይስዕቦም። ቪዝማ ድማ ንናይ ጋንታ ውድድር ትቕልሶ ኣላ፣ ኢማራትስ ብ5 ደቂቕን 33 ካልኢትን ድሒራ ትስዕባ። እዚ ከምዚ ኢሉ እንከሎ፣ ኣብ ቻይና ኣብ ዙር ማግኒፊሰንት ቻንጋይ ዝወዳደር ዘሎን ኣብ ሻውዐይቲ መድረኽ ሳልሳይ ብምእታው ንብጫ ማልያ ተቐበላ ተቐዳማይ ኣስታና ሄኖክ ሙሉብርሃን ሰንበት 13 ሓምለ ሻምነይቲ ናይ መዛዘሚትን መድረኽ ከካይድ እዩ። ሄኖክ ሒዝዋ ንዘሎ ዕዉት እቲ ውድድር ትገብሮ ብጫ ማልያ፣ ከምኡውን ካልኣይ ኮይኑ ኣብ ስዕበላ ዘሎ ቀጠልያ ማልያ ደሚሩ ክዕወተለን ከኣ ሰናይ ምንዮትና ንገልጸሉ። ጽቡቕ ዕድል ኣብ ኤውሮጳን ኤሽያን ስም ኤርትራ ክድመጽ ረሃጾም ዘንጠብጥቡ ዘለዉ ቢንያም ግርማይን ሄኖክ ሙሉብርሃንን። ቅድመ ትዕዝብቲ 10ይቲ መድረኽ ክንራኸብ ኢና። ሰሰናዩ።